ኢንተርተይንመንት። እስከ ቡሽ፣ ናይ መድረኽ ድራማ ከም ትብሎ ዘለኻ ቀሊል ነገር ኣይኮነን። ዝነበረ ፍቕሪ ክተዕልለና ጸኒሕካ። እወ። ኣብ ናይ መድረኽ ድራማ ዝነበረ ክፍሊትኩም ብዙሕ እዩ ሰሚዐ እሞ፣ ኣዚኻ ኢኻ ብዙሕ ትኽፈል ነርካ ሰሚዐ። ኣብ መድረኽ? ዋ። መሊስና እምበር ንሕና ነዋፅእ ነርና። ክፍሊት ኣይነበረን መድረኽ። ንኽትክፈል ኢልካ ኣይትሓስብን ኢኻ። እወ። ከመይ ጌርካ ነቲ ንመዋስኢ ዝኾነካ ኣቑሑት ትገዝእ መሳርሒኻ እምበር ንኽትክፈል ኢልካ ኣይትብልን ኢኻ። ካብ ገዛና ከም ዝበልኩኻ እንጀራ ነምፅእ ነርና፣ እወ። ሽሮ ነምፅእ ነርና። በተን ኣታዊ ተረኸባ ከዓ ገለ ኣቑሑት ተድልዩና ወይ ግብጃ ገለ እዚአን ኢና ንገብር፣ ወላ ሓንቲ። ሕጂ እኮ እዩ ተኸፊሊት መፂኡ ዘሎ። ንወኒ ንፍቕሪ እዩ ስራሕ ነይሩ ሽዑ። ንወኒ ንፍቕሪ። ብሉፅ ስራሕ ከዓ ትሰርሑ ነይሩ። ናይ ብሓቂ ብጣዕሚ። ንምዕባላዊ ድራማ እውን ነርካ ኢኻ፣ ኣብቲ ምዕባላዊ ድራማ እወ። ተባሂሉ ንዞባታት መገሻ ክየር ከሎ እውን ነርካ። እወ። እስከ ትምህርቲ ቀሲምኩም ነርኩም፣ እስከ ብዛዕባኡ ከዕልለኒ ከመይ ከመይ? እወ፣ ምዕባላዊ ድራማ 1995 እወ። ካብ ሳዋ ዝተመለስናሉ እዩ። እወ። ናይ 3 ወርሒ ብባህላዊ ጉዳያት ህግደፍ ሓንቲ እንግሊዛዊት ዶክተር ጄን ናይ 3 ወርሒ ኮርስ ሂባና። እወ። ውፅኢት ናይዚ ናብ ዞባታት ናይ 2 ወርሒ ዑደት መሬትን እወ። መርዓን ዝብላ ናይ ወዲ ኸዳ ድርሰት ድርሰታት እወ። ሒዝና ተጓዒዝና። ካብዚ ምዕባላዊ ድራማ እንታይ ከሲብካ ተይልካኒ ንዓይ፣ እወ። ናይ ብሓቂ ኣብ ምውሳእ ጥራሕ ዘይኮነሲ ነቲ ኣውዲየንስ ከመይ ጌርካ እቲ ድምፅኻ ተስምዖ። ሽዑ እንታይ ኢና ንጥቀም ነርና? ነቲ ኣውዲየንስ ኣብ ጎቦ ንገብሮ። ኣብ ጎቦ ኮፍ ተብሎ። ኣብ ጎቦ ኮፍ ነብሎም። እወ። ንሕና ብድምፅና ጌርና ባውዛ ጥራሕ ኢና ንውልዕ እምበር ማይክሮፎን የለ ገለ የለ። ማይክሮፎን የለን። የለን። እሞ ዓው ክትብል ኣለካ ማለት እዩ። ዓው ክትብል ኣለካ። እወ። በቃ ይስማዕካ። እሳቶም ከዓ እቲ ፍቕሪ ነይሩ፣ እቲ ወላ እቶም ናይቶም ተዓዘብቲ እወ። ከምዚ ኢሎም እዮም ዝሰምዑኻ። እወ። ወላ ሃመማ ክሓልፍ ኢኻ ትሰምዖ ሽዑ። እወ። ዝገርመካ። ሽዑ ብመንጎኦም ከዓ እቲ ምዕባላዊ ድራማ ከምኡ እንዲ ብመንጎኦም ከዓ እንዳተቆየቕካ ትወፅእ ከምዚታት እዩ ነይሩ። ተመሲጦም እዮም ዝከታተሉኻ። ድርብሽ የለ፣ ገለ የለ። ኣብታ ተስሓቓ ስሒቖም ጠጠው። ናይ ብሓቂ ብጣዕሚ ምዕባላዊ ድራማ ፍቕሪ ነይርዎ ስሙ። ጽቡቕ ዘዘክሮ እዩ። እወ፣ ናይ ብሓቂ። ጽቡቕ። ካብ ናይ መድረኽ ድራማ ደኣ እሞ ብኸመይ ናብ ፊልም ተሰጋጊርካ ሽዑ? ካብ ናይ መድረኽ ኣብ ሽሕን እንዴና ወደይን 96 እያ መስለኒ፣ 96። እወ። ደይትርስዓኒ ሕድሪ ትብል ናይ ፍትው ተኽለማርያም ዲሶሎ። እወ። ሕጂ ሓለፎም ትብል እያ ነይራ እታ ካራክተር። ሓለፎም። ሓለፎም። እንታይ ዓይነት ገጸ ባህሪ እያ ሕጂ? ሕጂ እዚ ምናልባት እቶም ኣስጋራይ። ዘይረኣይዋ። እወ፣ ኣስጋራይ። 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 ኣስጋራይ ንሱዳን ደስግር ገለ መለ። እወ። ላጂኢን ማለት እዩ። ሕጂ እዛ ናይ ሓለፎምስ ንመን ንሃቦ ይበሃሉ መስለኒ። ሕጂ ኣብ ሓደ እንዳ ሓደ ዓርክና መርዓ ሕጹነት ሓዉ ተመርዕዩ ኣብኡ መቸም ይዕልል ነይረ ኣነ ይስሕቁ ገለ መለ ገለ ገለ ይስሕቁ ገለ። እወ። ዋ፣ እዛ ናይ ሓለፎም ትብላ ዘለኻ ዲሶሎ ንቡሽ ዶ ይትቦ? ይበሃሉ። እዋ። ሕራይ። ዝገርመካ እታ ፖርሽን ንእሽቶ እያ፣ ግን ጸላዊት ኮይና ኸዓ። እወ። ብጣዕሚ ጸላዊት። እወ። ሰባት ሒዘዮም ኣነ ካብ ዝኸይድ ባሲሎስ እዩ ነይሩ ሜን ኣክተር፣ ምስ ሓርነት ሰይቲ ዲሶሎ። እወ። ናኦድ ሕጂ ጎቢዙ ኣሎ፣ ዝገርመካ፣ ንሽዑ ንእሽቶ ቆልዓ ነይሩ። ንእሽቶ ቆልዓ እዩ ንእሽቶ ቆልዓ ነይሩ፣ ልክዕ። በቃ። ነዚኦም ሒዘ እየ ኣነ ድኸይድ። ሕጂ ኣብቲ ተዋሳስኣ ልክዕ እቲ ህዝቢ ኤርትራ ከዓ ዝስደድ ዘሎ ብኸምኡ ስለ ዝሰገረ ብጣዕሚ እዩ ተመሲጡ እታ ናይ ሕድሪ ፊልም። ምክንያቱ ብሱዳን ዝኸደሲ ይፈልጣ እታ ሽግር ማይ ጽምኢ ነይሩ፣ ገለ ነይሩ፣ ገለ ነይሩ፣ ዝጠልምዎም ሰባት ነይሮም፣ ገንዘብ ናብ ጸላእ ዘእትውዎም ነይሮም። ልክዕ። ብዙሕ ነገር እዩ ኣጓኒፉ። ሕጂ እዚኣ ንዓይ ህዝቢ ኤርትራ ኣብ ደገ ኮይኑ ምስ ረኣያ ናይ ብሓቂ ተቐባልነት ኮይኑ ልክዕ ኣስጋራይ ደኾንኩ ኣምፂኻዮ፣ እወ። ተሰሚዕዎም። ሓደ ግዜ ዘይትርስዓኒ ኣብ ሓደ እንዳ ሻሂ ኮፍ ኢልና ኔርና፣ ኣነ ጀማል ሓምዴ ኮፍ ኢልና ኔርና። ሰለስተ ሰባት ከዓ በቲ ፊትና ኮፍ ኢሎም። ሕጂ ሓደ ካብኣቶም ካብ ደገ ድመፀ እዩ፣ ካብ ስዑድያ እዩ መፂኡ። ኣተኪሩ ጥምተኒ። እዋ፣ ተደሓኒ ዳ ኣተኪሩ ጥምተኒ። ሕጂ መፀኒ፣ ካብኣቶም ፍልይ ኢሉ መፀኒ። ስማዕ እስከ እስኻ ሰብ ተስግር ነርካ ዶ ብለኒ። ዋ። እስኻ ሰብ ተስግር ዶ ነርካ ብለኒ። ናጤባ። ኣነ ከዓ ኣይተዳሃልኩን። እዎ እንታይ ደኣ እንጀራ ኮይንና ብሎ። እንጀራ ኮይንና። ከይዱ። ሕጂ ንሳቶም ከዓ እቲኦም የርስንዎ እዮም ዘለዉ፣ እቶም ምስኡ ዘለዉ። መሊሱ መፀኒ። እስኻ ሰብ ተስግር ነርካ? እወ። ወይ ስግር ነይረ። ካብዚ ሰብ ንወስድ፣ ካብኡ ከዓ ሽጉርቲ ሒዝና ንመፅእ ኢና ብሎ። ተመሊሶም ሓቂ ኮይኖም ኣስጋራይ እዩ ነይሩ። በቃ። በቃ ኣስጋራይ እዩ ነይሩ። ሕጂ በታ ሒዝዋ ዘሎ ጥርሙዝ ክወቕዓኒ ቁርብ እዩ ተሪፎ። መበሳሳይ ይመጣ ኣሎ። ጠፋእካ ቡሽ፣ ጠፋእካ ቡሽ። ዳሕረይ ንሳቶም ሒዞሞ። ኣንታ ፈሊጥናካ ኢና፣ ተዋሳኢ እዩ፣ ተዋሳኢ እዚ። ዝገርመካ ኣጅርን ዳንኤል ገብሩን ከማን ረኺብናዮም ኣብ እንዳ ጥይስቲ እንዳ ኤልሳ። ኣብኣ ወሲዱ መኪንኡ ገይሩ ድራር ጋቢዝና። እምቧዕ። እዋ፣ ትወዲ ተዋሳኢ ኣረዲኦም ወሳቶም እቲኦም። ዳሕረይ ኣነ ናይ ብሓቂ መሲሉኒ ከምኡ ጓኒፍኒ ነይሩ ኢሉኒ። ዘጓንፎም ብዙሓት ሰባት ኣለዉ ንሱዳን። የተኣሳስርዎ ሽዑ ምስኡ። የተኣሳስርዎ። ሕጂ ንዓይ ኣብ ክሳይ እኮ ይርእኒ ኣብ ድራማ። ግን እንታይ ኮይኑ ንድሕሪት ተመሊሱ እቲ ዘጓነፎ ይመስለኒ። ምስኡ ቀሪፅካ ኣሎ። ምስኡ ቀሪፅኒ። ንዓይ ድመስል ነይሩ ግዲ ኮይኑ እቲ ደስግር። ስለዚ ኣዝያ ጸላዊት ነገር እያ እዚኣ። ናይ ብሓቂ ብጣዕሚ፣ ብጣዕሚ። እስከ እሞ ናይ መድረኽ ኢኻ ነርካ፣ ካሜራ ኣብ ዘይነበሉ ዓይነት ጥበብ። ናብ ካሜራ ከዓ መፂኻ፣ ንመጀመርያ ግዜ ኢኻ ዓይኒ ካሜራ ክትርኢ። ከመይ ለሚድካያ ካሜራ? እዋ መጀመርታ ከቢድ እዩ። ኣርቢጂ ዝተተኸለ ኮይኑ ይስማዓካ። ናይ ብሓቂ ከቢድ እዩ። 130 በዚ ቅድሚኻ ዘሎ ኮይኑ ይስማዓካ። ናይ ብሓቂ። ካትካት ዶ ኢልካ ኣቢልካ? እወ ብጣዕሚ፣ ብጣዕሚ። እታ ምፍራሕ ከ ኣላ እንድያ፣ ጭካነ ጥራሕ ኣይኮነን እኮ። ምፍራሕ ኣላ። ክዝክረካ ምዕባላዊ ድራማ እንዳሰራሕና ከለና ሲ እዚ ኩሉ ዞባታት ኣርኢና መፂና ኣብዛ እምባ ደርሆ ምርኢት ነይራሃና። እጂ ዘይትርስዓኒ መሓመድ ብርሃን ዑስማን ስራሕ እዩ ኣብ ኣስመራ ነይራቶ ቀይሕ መስቀል ስራሕ። ክላ ኣብዛ እምባ ደርሆ ተኮይነስ ክሪአኩም ክኸይድ ኢሉ ምሳና ኸይድ። ምሳና ኸይድ። እንዳተዋሳእና ሕጂ ዘይትርስዓኒ ሕሱም ጎረቤት ትብል ድራማ። ናይ ኤፍሬም ካሕሳይ ወዲ ኻዳ። ሕሱም ጎረቤት ትብል ንኻልኣይ ግዜ ኢና ዑደት ንገብር ዘለና። እታ መጀመርታ ነገርካ መርዓትን እዚኣ መሬትን መርዓን ነይራ። ኣብዚኣ ካልኣይቲ ከዓ ሕሱም ጎረቤት እታ ካልኣይታ I think ረሲዐያ ነዊሕቲ ግዜ። ሕጂ ሓምድ ብርሃን ዓርከይ ምሳና ክሪኣ እታ ድራማ ኢሉ ይኸይድ ምሳና። ክዕዘብ ኢሉ ክዕዘብ ኢሉ ዝኸዶ። ምሸት እያ ነይራ፣ ንዋሳእ፣ ዋሳእ፣ ዋሳእ፣ ሕሱም ጎረቤት እያ ሕጂ ኣንድሮ። ሕሱም ጎረቤት ትድረግ። ስርዓት ሕሱም ከዓ። እወ፣ ነፍቲ መላኽዒ፣ መላኽዒ። ከምዚያን፣ ከምዚያን፣ ከምዚያን። ሕጂ እንዳተዋሳእኩ ከለኹ ሓደ ናይ ኣእምሮ ፀገም ዝነበሮ እሪኦ ኣለኹ፣ ደንጎላ ከምዚኣ ገይሩ ሓፍ ከብላ እሪኦ ኣለኹ። ነዛ ደንጎላ ሓፍ ከብላ። ጠፋእካ ቡሽ። ካብቲ ዝነበረኒ ሕሱም ጎረቤት ቲፋኖስ፣ ቲፋኖስ ድዩ ገለ ድሮ ነይሩ፣ ወላ ቲፋኖስ እያ ነይረ። ካብኡስ ናበይ ተመሊሰ? ናብቲ መስኪን በያ። መሽከንከን ኢልካ። ወፈር እየ፣ ዳሕረይ ግን መን ሒዝዎ ክሰዳ ምስ ሓዘ መሓመድ ብርሃን ሒዝዎ። ካባኻ ድኸደ፣ ካብዚኣ ድኸደ። ካብዚኣ ድኸደ ሒዝዎ። ርእይዎ። በቲ ቅድሚኡ ነይሩ ንሱ። ኣነ ኣብኣ ከለኹ እታ እምኒ ክልዕላ ከሎ ሪኦ ኣለኹ። ምክንያቱ ሓቂ ኮይኑ ተሰሚዕዎ። ሓስም እዩ ዝጎረቤት እዩ በቃ ድብለካ። በቃ እወ። ከላስ በቃ ሓቂ ኮይኑ ተሰሚዕዎ። እሞ ከዓ ዝገርመካስ ናይ ኣእምሮ ፀገም ዘለዎስ ከመይ ገይሩ ተሰሚዕዎ፣ ሕሱም ተሰሚዕዎ። ጎረቤት ንኩሉ ሓደ እንድዩ። እወ። እሞ ከዓ ኣነ እኮ ሕሱም ኣይኮንኩን እኮ። ናብ በያን ተመሊስካ ኣብኣ ከለኻ? ኣብኣ ከለኹ ናብ በያን። ሕዝ ምስ ኣበሎ ከ ናብቲ ሕሱም ጎረቤት ዶ ኸይድካ ሽዑ? ኣብኣ ከለኹ። ግምጥል። ጠጠወይ፣ እዋ። ሒዝለይ እንድዩ። ሒዝለይ እንድዩ። ስለዚ ሕድሪ ኸ ትስጋራይ ኮይንካ ትኸይድ ከሎ ኣበይ ቦታ ኢኹም ከይድኩም እስከ? በዚ ሓጋዝ ሓሊፍካ ደሎ። ጋሽ ባርካ እዩ ብሓፈሻ። ጋሽ ባርካ ከይድኩም? ጋሽ ባርካ እዩ፣ እዋ። ጋሽ ባርካ እዩ። ኣብኣ ከይድኩም እዮም ተሳኢልኩም? እዋ፣ ኣብኣ ከይድና ኢና ተሳኢልና ጋሽ ባርካ እዩ። እሞ ድሕሪ ሕድሪ ደኣ ውሒዝካ ዶ ፊልምታት? ውሒዝኒ። ብድሕሪኡ ሻቁሎት፣ መኻልፍ። ብዙሕ እንታይ ኢኻ ክትብሎ፣ ብድሕሪኡ ከዓ እተን ደዓበያ ከም በዓል ንእሽተይ ሓወይ ክንዲ ሓሙተይ ሚሊዮን እዩ። ቲፋኖስ ኮይነ ዝሰራሕ ኩላ ማለት እዩ። ትማሊ፣ በዓል መትከል ኣብ ጽንዓት፣ ኣንበልብሊ፣ ጽንዓት ባዕላ። ብዙሓት ኣብ ናይ ጂጂ እውን ሰሪሐ ኣለኹ፣ ከም ዝረኣኻዮ። ኣብ ናይ ፊልሞን ንጉሴ ከም በዓል ሼባ፣ ማሚና፣ ወረጃ ማዕዶ፣ ብዙሕ ብዙሕ። ኣብ ብዙሓት ሰሪሕካ? ሰሪሐ። እወ። ሕጂ እውን ኣሎ። እወ። ንቕጽል ኣለኹ። ጽቡቕ። እወ። ሕራይ፣ እስከ የዒንትኻ ብጣዕሚ ኢኻ ተዋስአን ቡሽ፣ ብዘይ ቀልዓለም ማንም ዝኣምነሉ ነገር እዩ እዚ። የዒንትኻ ኣብ ኩሉ ተዋሳእትካ፣ ኣብ ኩሉ ድራማታትካ ወይ ፊልምታትካ ይዋስኣ እየን። ምቅይያር ገጽ ኣብ የዒንቲ እዩ ዝምርኮስ ኢልካ ስለ ትኣምን ዲኻ ወይስ ልምዲ እዩ ኮይንካ? ብኸመይ ኢኻ የዒንትኻ ተዋስአን? ኣነ ሓደ መጀመርታ እቲ ጠባያት ምስ ተዋህበኒ ብጣዕሚ እየ ደጽንዖ። እወ። ደሓር እቲ ክዋሳእ ከለኹ እተን ዓይኒ ባዕለን ክሳይ ዝኾና። ባዕለን ዝኾና? ባዕለን ክሳይ ኮና። ሕጂ ሓደ ሓደ ግዜ ኣብ መገዲ ሰብ ረኽቡኒ ገለ ምሽ፣ እወ። ኣንታ እታ ዓይንኻ ካበይ ኢኻ ተምጽኦ? ሕጂ ደኣ ከምኡ ድዩ ትገብሮ ገለ ብሉኒ። ኣቐሚጠ እየን መፅእ ኣለኹ ኣብ ኣርማድዮ። ኣብ ኣርማድዮ ኣቐሚጠ እየን መፅእ ኣለኹ። እወ። ዝገርመካ ኣብ ክዋሳእ ከለኹ ይወፀለይ። ብፍላይ እዚ ናይ ሕርቃን ገለ ዘለዎ። እወ። ብጣዕሚ እዩ ዝመፀለይ። ሽዑስ ኩሉ ነብሰይ እዩ ከማን ዝጋታተር ዝገርመካ። እወ። ይመፅእ። ልክዕ። ብስምዒት ስለ ዝዋሳእ ዘለኹ ክሳይ ኮይኑ ስለ ዝስማዓኒ። እወ። ብኸምኡ እዩ ሕጂ እቲ ዓይነይ ፈጠጠጠጥ ዝብሎ። ተዋስአን። እወ። እስኪ ሓንሳእ ኣርእየኒ። ሕርቃን እስኪ ከመይ ኢኻ ትገብራ እስከ ቡሽ? እንታይ ማለትካ እዩ? ኣታ ወዲ። ደይትበኒ ነበርካ ዕድል ደኣ። እንታይ ኣምሲለ? ካብ ቀደምካ ዋላ ትሓርቕ ኮለኻ ናይ ብሓቂ ከም ኣብላሊ? ኣብ ተዋስኤን። ኣብ ተዋስኤን ኣብ ተዋስኤን ዝመፅእ። እወ። ዝገርመካ። ሽዑ እየን ሕጂ ከማን ኣይመፃልካን ኣለዋ። እዛ ዝበልኩኻስ ዋ፣ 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 ዋ። ካብዚ ንላዕሊ እየን ዝወፃ? ወፃ። እሞ ምሳኻ ደይ ምውሳእ እንዲ ዝላ። ኣቐሚጠን መፅየ እምበር መውፃኦ ነይረ። እንታይ ይብሉኻ እስከ ኣዒንትኻ ኣፍጢጥካ ከምዚ ናይ ብሓቂ ኣነሳ ሰንቢድካኒ ካብ ደቂ ዓለም ሓቂ ዘረባ። እወ። ሃንደበት ከዓ ኮይነኒ። እወ። ሓንቲ እያ እዚኣ። ሙሉእ መዓልቲ ኣዒንትኻ ኣፍጢጥካ ምስ ትውዕል ዘለኻ ተዋሳኣይ። ሰቦ እሞ ምሳኻ ድዋስኡ ዘለዉ ኣፍጢጥካሎም ኢኻ ትውዕል። ኩሉ ፈጣጢ ናትካ። እወ። ዳርጋ ዝበዝሕ ፊልምታት ዘሎ እሞ። እወ። ገሊኦስ ውያ እታ በጃኻ ግደፈና ዶ ብሉኻ? እንታይ ይስምዖም በቃ ናይ ብሓቂ ድሓረቅካ ኮይኑ ኖ፣ ኖ፣ ይስምዖም? ስምዖም እምበር እንታይ መስለካ? እወ። ከምዚ ኣነ ንስኻ ንዛረቡ ዘለና ትቀባበል ስለ ዝኾንካ እቲ ስምዒትካ ሪኦም ንሳቶም እውን ምሳኻ እዮም ድሓርቁ። እወ። ናብ ድሕርቕ ተኾይኑ። ድሕርቕ ተኾይኑ። እወ፣ ድሕርቕ ተኾይኑ ምሳኻ ክሓርቁ ኣለዎም። ቁሩብ ኣፍኩሰልና ይብሉኻ ድዮም? ፍጹም፣ ከመይ ገይሮም? ስራሕ እንድዩ። ስራሕ እንድዩ። እስከ ኣብ ሚለኑ ንመጽእ። ቲፋኖስ ኮይንካ ኢኻ ትሰርሕ ዘለኻ እሞ ሚለኑ ከምኡ ዓይነት ሽፍታ ንክኸውን ቆንጺቡ ሓያል ጨካን ሽፍታ ንክኸውን ቁሩብ ደኣ ኣይቆንጸበን ዶ? ግጅፍ ዝበለ ተሪር ተትኸውን ነይሩ፣ ከምዚ ማስኩላር ተትኸውን ነይሩ ሽፍታስ ምሓሸ ድብሉ ርእይቶ ዝህቡ ነይሮም እዮም ኣብቲ እዋን እቲ። እሞ እስከ ግዳማዊ ትርኢትካ ገለ ብቕዓት ኣጉዲልለይ ትብል ዶ? ኣነ ኣይብልን። ምኽንያቱ እንታይ መስለካ፣ እዛ ሕቶ ከምዛ ዝበልካያ እወ። መጀመርታ ንነብሱ መሓሮ እስያስ ጸጋይ እወ። ክሳይ ጌርካዮ ደቂቑ እወ። ኢሎም ርእይቶ ሂቦሞ ነይሮም ገለገለ ወሃብቲ ርእይቶ። እወ። እታ ጅምር መሰበለት ማለት እዩ። እወ። ሽፍታስ ከምዚ ድዩ? እታ ፊልም እሞ ረኣይዋ ወድእዋ። ኣነ ኸኣ ንቡሽ ኣብ ሓይሉ ኣብቲ ክስታይ ኣዋጻጽኣ እየ እወ። ኣድሂበ። እምበር በዓል ወዲ ሓደራ እውን ኮ እንድሕር ሪኢኻዮም ደቕ ኢሎም እንደ ናይ ነገር ዕቤት ድዩ እወ። እምበር ኣነ ኸኣ ኣብ ዓሊ ግድር ርእየ ነይረ ሓደ ግዜ። እወ። ድቕቕ ኢሉ እዩ። ሕጂስ ሽፍታስ ደቂቕ ጥራሕ ኣይኮነን ዘሎ ወይ ገጅፍ ጥራሕ ኣይኮነን ሽፍታ። ገጅፍ ይኮነን ሽፍት ሰብ። እወ፣ ገጅፍ ይኮነን። ሓደ ለቑማጽ እውን ስቕ ኢሉ እኮ ሓደ ደቂቕ ክሽፍት ይኽእል እዩ። ክሽፍት ይኽእል እዩ። ልክዕ። ሕጂ ኣብቲ ሓይሉ እየ ኣነ ዝኣምን ኢሉ መልሲ ሂቦ ማለት እዩ ኢሳያስ ጸጋይ። ኢሳያስ፣ እወ፣ እወ። ልክዕ። እስከ ብኸመይ ኢኻ ተመሪጽካ ብኣኸ? ብኸመይ መጺኣትካ እታ ፊልም እስከ ዘክሮ? እወ፣ እዚኣ ብኸመይ ተመሪጸ መስለካ? እወ። ዘይትርስዓኒ ቺኔማ ኣዝመራ ትሬኒን ነይራሃና ናይ ደበሳይ ወልዱ። እወ። ዘይትርስዓኒ። ሕጂ ተስፉነይ ምስ እስያስ ዝነበረ እወ። ካብታ ቺኔማ ኣዝመራ ልምምድ ገይረ ክወፅእ ከለኹ ሞቶ ገይሩ ክሓልፍ ይርእየኒ። እወ። ቡሽ ቡሽ ና ና ና። እስያስ ደለካ ኣሎ። እሳቶም ሕጂ ሓፅዮምኒ ፀኒሖም። ተዘራሪቦም ወዲኦም። ተዘራሪቦም ፀኒሖም። እወ። ኣበይ ንርከቦ ጥራሕ እቲ እወ። ሳይ ምስ እስያስ ከዓ ቅድሚኡ ብዙሕ ዑደታት ገይረ ኣለኹ። ኣብ በዓል፣ እወ፣ በዓል ምስጢር ቆፎ። ኮታ ከይደ ነይረ ምስኡ። ሕጂ ንእስያስ ኪዶ ኢኻ ኤክስፖ ብለኒ። ስራሕ ኣላ ንዓኻ ሕራይ ቴሌፎኑ ይህበኒ፣ ይድውለላ ኣነ ንእስያስ። ኣለኻ ዲኻ ገለ መለ። ሕጂ ድሎት እዩ ዝፈልጠኒ ንዓይ። ድሎት እዩ ዝብለኒ። ሳጓይ። እታ ሳጓ ደኣ ሕጂ ኸዓ ካልእ መፅያ? ድሎት። እዚኣ ናይ እስያስ እያ። ብኸመይ ደኣ ድሎት ትብለካ? ድሎት እንታይ መስለካ? ዑደት ክንገብር ከለና ደኣ፣ ኣብተን ቤት ምግቢ ንኣትወን ድሎት እዩ ዝእዝዝ ኣነ። ድሎት ትእዝዝ። ድሎት እየ ዝእዝዝ። ሕጂ ኸዓ ኣታ ካልእ ዘይትበልዕ። ድሎት። በቃ ድሎት ኣውፂለ። ነብሱ መሓሮ። ድሎት ኣውፂለ እዚኣ። ሕጂ፣ ኣሎ መን ክብል ብለኒ ረሲዕዋ እታ ቴሌፎን ናተይ። ድሎት እየ ብሎ ኣለኹ። ድሎት! ኣበይ ኣለኻ ብለኒ። ኣብ ክሳይ ናይ ገዛውቲ ምስላጥ ገለ ነይራኒ፣ ኣብ ከምዚ ኣለኹ ብለኒ። እሞ ናይ ምሸት ደኣ ድዩ ትመፀኒ? ይብለኒ። ዋእ። ሕራይ ይብሎ ሕጂ ኣነ። እታ ናይ ምሸት ሕጂ ስራሕ ፅዒቓትኒ ኣነ ኣይከድኩን። ካብተን ንመጀመርታ ግዜ ዲሲፕሊን ዝመሃርኒ ኸዓ እስያስ ፀጋይ እዩ። ኣብ ሰዓታት ካብ ኣብ ሰዓታት ዝመሃረኒ። ኣይከድኩን፣ ንፅባሒቱ ይኸይድ። እንታይ ደኣ ትማሊ ከምኡ ጌርካ ተፀበየኒ? ከምዚኣ ነይራሃኒ ናይ ገዛ ምስላጥ ገለ መለ ገለ ገለ። እሞ ደይ ድውለለይ ሓቂ እዩ። ደዊልካስ ከምዚኣ ከምዚኣ። ምኽንያቱ ሲ ስነ ጥበብ ሲ እታ ቀንዲ ናታ ናይታ ሕመረት ናይታ ስነ ጥበብ እንታይ እያ? ዲሲፕሊን እያ። ግዜኡ ዘየኽብር፣ ቆፀርኡ ዘየኽብር ተኾይኑ ተዋሳኢ ኣይኮነን። ልክዕ። ዝብል ኣነ። ቆፀራኻ ብፍላይ ቆፀራ ከተኽብር ኣለካ። ንምንታይ ተጉድዖ ነቲ ሓደ ተዋሳኢ? ልክዕ። እዋ። ሕጂ ካብኡ እየ ተማሂረ እያ። እታ ዲሲፕሊን። እታ ዲሲፕሊን። ሕጂ ምስ ሃበኒ እታ ፅሑፍቲ እዛ ቴፋኖስ ትብል ረኣያ ኢልኒ። ከይደ ሪአያ። ሽዑ ንመጀመርታ ግዜ ፅገ ተኽለ ሰንበት ዝረኣኹላ ብጫ። እወ። ኣብኡ ፀኒሓትኒ ልምምድ ክትገብር። እወ። ሕጂ ወዳ ኮይነ እየ ክሰርሕ ኣነ ቴፋኖስ። ኣይትፋለጡን ኢኹም ነይርኩም? ኣይንፋለጥን ነርና። ሕራይ። ኣነ ዓዲ ጥልያን ከላ ብደርፋ ገለ መለ እየ ዝፈልጣ ነይረ። ሕጂ ኣብኡ ምስ በዓል ማዕበል፣ በዓል ገብራት፣ ገዓት ማለት እዩ። እወ። ፍቓድ ኣልኣሚን ኣብኡታት ፀንሑኒ። እወ። ፀንሑኒ፣ ኪድ ረኣያ ኣብ ደገ ኮንካ ኢሉኒ፣ ርእያ። ኣታ ኮታ ተዋሒጣትለይ። ደስ ኢላትካ። እዋ፣ እዚ ቴፋኖስ ኮንካ ኢኻ ክትሰርሕ ኢሉኒ፣ ወዲእያ ይኣቱ። እወ። ይህ ከመይ ረኺብካ ኢሉኒ። ብጣዕሚ ፅብቕቲ። እወ። ኣዴኻ ሰኣ ብለኒ። ፅገ። ፅገ። ፅገ ከዓ ኣበይ ትፈልጠኒ ፀኒሓ ምስለካ? ኣብታ ሕድሪ። ኣብታ ሕድሪ ድረ ፊልሚ። እወ። እወ። ኣብኣ ተብል ፀኒሓትኒ። እወ። ማለት በቲ ድዕለለትኒ። እወ። ኣነሲ ምሳኻ ንክዋሳእስ ብዙሕ ህንጢነት እዩ ነይርኒ። እንኳዕ ተራኸብና፣ ወዲእኻ ደለኻ። እወ። ፅቡቕ። ካላስ በዚኣ ተመሪፀ ቴፋኖስ ሒዘያ ማለት እዩ። እወ። እወ። እስከ ሕጂ፣ ፊልም ትማሊ ክትሰኣል ኮላ ዝነበረ ሃልኪ፣ ዝነበረ ድኻም፣ ክንደይ ግዜ ወሲዱ? ብዛዕባ እስከ ኣሰራርሓ እስከ ኣለኒ። እንታይ ኣሎ መስለካ፣ ናይ ኢሳያስ ፀጋይ ኣሰራርሓ ኣነ ብጣዕሚ ዘድንቆ፣ ቅድሚ እቲ ስራሕ፣ ትማሊ ፊልም ምጅማሩ እወ። ኣወዳድባ ይደልየካ። ወላ ሕጂ እውን ካብኡ ምፀኽዎ እዩ ግዲ ኮይኑ፣ ወላ ዝኾነ ስራሕ ሕጂ፣ እወ። ከምኡ እየ ዘበርትዕ ዘለኹ። ምክንያቱስ ቅድሚ እቲ ኣብ ስእልን ኣብ ገለን ምእታውካ እቲ ዘድልየካ ነቲ ተዋስኦ እወ። ኩሉ ምእካብ ፈትየ። ሕጂ ኣነ ቆልዑት ዝርኢ ኣንቲክ ገለ መለ፣ ፈትየ። ትእክብ ኢኻ? ይእክብ እየ። ሕጂ ኣኪብና፣ ኢሳያስ ፀጋይ፣ ኮሶኮሶ ከምዚኣ ኢኻ፣ ኮሶኮሶ ኣካይዲ ስራሕ ኢኻ፣ ኮሶኮሶ ናይ ኮስቲም ኢኻ፣ ኮሶ ናይ ኣልባሳት ኢኻ፣ ገለ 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 ተባሂልና ተፈላለና። እወ። ኮሶ ናይ ስክሪፕት ከይጋገዩ ተዋሳእቲ ድሕስ ከምዚ ኢኻ፣ እወ። ገለ ገለ ተባሃሂልና ነብል። ኦረዲ እቲ ስራሕ፣ ገዛውቲ ክትደሊ ኣለካ። እወ። ገዛውቲ ክትደሊ ኣለካ። ነዚ ገዛውቲ ክንደሊ ኣነ ተስፉነይ፣ ዚኣተናዮ ቦታ የለን። እወ። ኣኽር ግን ኣበይ ንረክብ? ቪላጆ። ቪላጆ። ቪላጆ ናይ ተግባረ እድ መደቀሲ ዝነበረ ናይ ቀደም። እወ። ምክንያቱ ናይ 70ታት ከነምፅኦ ኣለና እቲ ገዛ ከዓ። እወ። ኣብዚ ፍቕሪ እንተሎ ናይ ብሓቂ ኩሉ ተዋሳኢ ኣብ ናይ ኢሳያስ ፀጋይ ዝነበረ ኣብ ናይ ንእሽተይ ሓወይ ክንዲ ሓሙተይ ዝሰርሑ ካብ በዓል ዘርኣፅዮን ኣትሒዝካ፣ እወ። በዓላ ሚልዮኑ፣ ሬና፣ እወ። ልዋም፣ ኩላህና ኢደ ኢድካ ስለ ዝበልና ነቲ ገዛ ገዛ ምሲልና። እወ። ኮሳሲርና ገለ መለ ገለ ገለ። ዝገርመካ ኣብ ሃልኪ ነይርዎ፣ ኣብ ፊልሚ ትማሊ፣ እንዳ ባር ትፀንሕ፣ እንዳ ቀምቀማይ ትገብራ፣ እንዳ ፅርሃ ትፀንሕ፣ እንዳ ሻሂ ትገብራ። እታ ገዛ? እታ ገዛ። እወ። ዳጋ ሆሊውድ እያ ክብለካ ዝኽእል። ንዓኻ ትቀያየር ኣብኡ ከለኻ። ሙሉእ ለይቲ ክንሰርሕ ንሓድር። ንፅባሕ ክትሰኣል እንድሕር ኮይና እቲ ተዋሳኢ ዋሳእ ክንቅይሮ ንሓድር። እቲ ክስታይ በበሪጋ እውን ምሕዳር ነይርና ኣብኡ ነቲ ቁሑት ክንሕሉ። ነቲ ደሎ ቁሑት። ነቲ ቁሑት ዓራውትና ገለመለ ስለ ዘሎ ኣብቲ ቁሑት ኣብኡ ደሎ ክንሕሉ በበሪጋ ኢሳያስ ከይተረፈ ይሓድር ነይሩ ዜጉ። ዋርድያ ኮይኑ። ዋርድያ ኮይኑ ይሓድር። ፍቕሪ ራእዮ መርገዙ መሓደረ ንሱ። ግን ንኩላህና ታሪጋ ኣብ ሰሙን ድያ ኣብ ገለ ድያ ትበፅሓና። ነተን ደቂ ኣንስትዮ ኣይንሕድረን። ንስኻትኩም ትሓድሩ? ንሕና ንሓድር ነርና። ምክንያቱ መሳርሒ ኣለዉ፣ ብዙሕ ነገር ከይስረቐና ገለ ገለ ኣብኡ ንሓድር ነርና። ፅቡቕ። ሕጂስ ሃልኪ ከም ዝበልካዮ ሃልኪ ነይሩ። እዋ። እስከ ናብ ትማሊ ፀኒሐ ክምለሰካ እየ። ናብቲ ኣሽሙ ክወስደካ እየ እንደገና። ሕጂ ናብ ሚለኑ ንእሽተይ ሓወይ ክንዲ ሓሙተይ ናብኣ ክወስደካ እየ። እዋ። ምስ ብጫ ኣዴኻ ኮይና ትሰርሕ ኣላ ፅገ ተኽለ ሰንበት ማለት እዩ። ተነጊርካ ኣሎ። ኣብኣ ዝነበረ ሃልኪ ኣበይ ከድኩም ኢኹም ሰሪሕኩሞ? እቲ ንልምምድ ድዩ ንምስኣል ዝነበረ ብዙሕ ነገራት ኣብ በረኻ ወሪድኩም ኢኹም? እስከ ቆጣ እቲ ህይወት ከመይ ነይሩ እስከ ዕለኒ። ናይ ንእሽተይ ሓወይ ክንዲ ሓሙተይ። ንእሽተይ ሓወይ ክንዲ ሓሙተይ ናይ ብሓቂ ኣብኣ እንዲ ተጠሪቲ ፍቕሪ። እወ። ብጣዕሚ ደስ እያ ትብለካ ናይ ብሓቂ። እወ። ኩላህና ዳርጋ እቶም ዓበይቶም ንኣሽቶም ብሓባር ኢና ንሰርሕ። እስያስ ጸጋይስ ናይ ብሓቂ ንዓና እንታይ መስሪትልና፣ ናይ ስራሕ መንፈስ ኣእቲልና፣ ፍቕሪ ፈጢሩልና ናይ ብሓቂ። እወ። ጋብላ ቀላይ በዚ ናይ ድባርዋ ሓሊፍካ ኣብኡ ኮይና ኢና ንሰርሕ ነርና። ሕጂ እቶም ተምሃሮ ነይሮም፣ በዓል ኤሬና፣ በዓል ልዋም፣ በዓል ዘርኣጽዮን። ተምሃሮ እዮም። ተምሃሮ እዮም ነይሮም። ንዓቶም ኣብ መዓስ መዓስ ንጥቀመሎም ነርና? ዓርቢ፣ ቀዳም፣ ሰንበት። እቲ ስጋዕ ሓሙስ ዘሎ ከዓ ንሕና ንዋሳእ። እቶም ንዓቶም ዘይምልከቶም ማለት እዩ። እሳቶም ዘይብሉ ጌርና እዚኣ ወዲእና ስጋብ ፍልፍል ሰሎሙና ከድና እታ ዳዕሮ ትድይበላ ሚለኑ። ሚለኑ፣ እወ። ከድና ሰሪሕና ብለካ። እዚ ክብለካ ከለኹ ግን ፍቕርን ስኒትን ነይሩ ብጣዕሚ። ኣብ ፊልም ንእሽተይ ሓወይ ክንዲ ሓሙተይ እቲ ዝተዋህበካ ገጸ ባህሪ ጨካን ሽፍታ እዩ። ኣዝዩ ጨካን ሽፍታ ኮይኑ ተሪር ሰብ፣ ቅኑዕ ድዩ ጌጋ፣ ቅኑዕ ድዩ ጌጋ ብዘየገድስ ንመትከሉ ግን ጽኑዕ ዝኾነ ገጸ ባህሪ ዘለዎ ቲፋኖስ ኢኻ ሒዝካ እሞ ብገለ ተሪርካ ንኢሳያስ ጸጋይ፣ ባእ ኣንታ ኢሳያስ እስቲፋኖስ ንእሽተይ ኣፍኩሰሉ ገለ ትበሃሎ ነይርኩም ወይስ ኣትረለይ ኢኻ ትብል ነይርካ መሊስካ? ከትረለይ እምበር ኣነ ዝያዳ ጽበ ነይረ። ከትረለይ ጽበ ናይ ብሓቂ። ዳሕራይ ዝያዳ ናቱ ከዓ ሓይሊ ናይ ኢሳያስ ጸጋይ ሓጊዝኒ እቲ ኣብቲ ዳይሬክት ምግባር። ብጣዕሚ እዚ ከምዚ ከምዚ ግበር፣ ከምዚ ግበር፣ ከምዚ ግበር፣ ከምዚ ግበር። ብጣዕሚ ሕጂ ንዕኡ መሲልካ ክትከይድ ብጣዕሚ እቲ ክስታይ ኣቢሉኒ ማለት እዩ። ብጫ ኣዴኻ። እዋ። ኣይተደንግጸካን ነይራ? ደቃ ኩሎም ሸፊቶም ንመውስቦ ተኸልኪሎም እስከ ከም ሰብ ተደንግጸካ ዶ ነይራ? ተደንግጸካ ዋ። ናይ ብሓቂ ተደንግጸካ ዋ። ግን እቲ ዓዲ ከዓ ብምልእታ ስለ ዝጸላእትና ናይ ግድን ኢኻ ክሳይ ክተብል እምበር ከመደይ ተደንግጸኒ እያ ንዓይ። ተፈንፊና እኮ ኣደላ ሳውን። ልክዕ። ተፈንፊና። ሓደ መን እዩ ነይሩ ምስኣ? ሳጼን እዩ። ወዲ ኸዛ ዓማ እዩ ነይሩ። እሱ ጥራሕ እዩ ነይሩ። እሱ እዩ ነይሩ ጸግዕናና ናይ ገዛና። በኩላ እንዳ ሳላሴ እንዳ ምራጭ ኢልካ እዚኦም ንዓና ጸላእትና እዮም ነይሮም። ናይ ብሓቂ ነታ መውስቦ ከልኪሎምና። ሕጂ ንሕና ብኡ ቢልና ኢና ሸፊትና ሸውዓተ ኢና ኣሕዋት ማለት እዩ። ልክዕ። እስከ ዘክሮ ንማዕበል ክትሃርሞ ከለኻ፣ ዘክሮ እሞ ንማዕበል ክትሃርሞ ከለኻ ኣብኡ ነበረ ሲን እስከ ገለ ወስ ዋ ኣነስ ቀቲልካ ቀቲልዎ ዶ እየ ድብል ነይረ። ናይ ብሓቂ እታ ሲን እቲኣ ብጣዕሚ ደስ ትብለኒ እያ። ሕጂ ማዕበል ከዓ ተዋሳኢ እንድዩ። ተፃናቲና ፀኒሕና ኢና ምስ ሓወይ ንረኽቦ። ኣነ ጨልጊመ እየ ድገድፎ። እወ፣ ናይ ብሓቂ ድሃረምካዮ ኮይኑ ተሰሚዕኒ። እወ፣ ኣድጊ ሒዙ እንዳመፀ እዩ። ጨልጊመ እየ ድገድፎ። ኣምፃ ኣምፆ ንዓይ ከም ዝረኸበኒ መሲሉ ነቲ ኣድጊ ድገበሮ፣ ነቲ ኣድጊ ናይ ብሓቂ እኮ እዩ። ምክንያቱ ደሲቕዎ እዩ ዝገርመካ። ነቲ ኣድጊ ሃስይዎ እዩ። እንድዒ ብጥዕሉ ተልዮኹም ኣንቲ ኣድጊ። ዋና ይርአ ይርዋ። ዋና ይርአ። ናይ ብሓቂ፣ ናይ ብሓቂ። እሳታ ሲን ብጣዕሚ ደስ ትብለኒ። ደስ ትብለካ። ብጣዕሚ ደስ ትብለኒ። ኣወዳድኣ ኸ ናይ ፊልም ትማሊ ባህሪ ናትካ እቲ ናትካ መወዳእትኡ እሱ ክኸውን ከሎ። ኣይ ባህ ኣይብለንን። ምክንያቱ እንታይ መስለካ፣ ቲፋኖስ ሲ ዕላምኡ ክሃርም ነይርዎ ጥራሕ እየ ዝብል ኣነ። ዕላምኡ ኣይሃረመን። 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 ነብሱ መሓሮ እስያስ ጸጋይ ጽሒፍዋ ድዩ ጸሓፋን ካልኣይ ክፋል ክገብረላ ይብል ነይሩ። ካልኣይ ክፋል። ካልኣይ ክፋል ዋ። ምክንያቱ ንቲፋኖስ እንታይ እዩ ክገብሮ? እወ ከይዱ እዩ ሸፊቱ እዩ መሊሱ። እወ። ሸፊት እዩ። ከይደ፣ ኪዲ እተዊ ዓዲ እንደ ኢለያ ንዓ። እወ። ኪዲ እተዊ ንብጫ። እወ። ኪዲ እተዊ። ኣነ ክርሕቕ ኢለያ። እወ። ሕጂስ ገለ ነገርስ ሓሲቡ ነይሩ ክኸውን እዩ። ኢሳያስ እዋ። ይብል ነይሩ ኢኻ። ይብል ነይሩ እዩ። ዋ፣ ይብል ነይሩ እዩ። ካልኣይ ክፋል ገብረ ካልኣይ ክፋል ሲ ይብል ነይሩ እዩ። ይብል ነይሩ። ዋ። እቲ ኣብኡ ነበረ ኮስቲም ናትካ ዋላ እቲ ናይ ገጽካ፣ እቲ ጨጉርኻ፣ እቲ ቁምጣኻ፣ እቲ ገለ ክሳብ ክንደይ ሓይሊ ነይርዎ ነቲ ልክዕ ሽፍታ፣ ጨካን ሽፍታ ኣብ ምምጻእ? ኣነ ናይ ኣስላፍካ ክሪኦ ከለኹ ድልድል ዝበለ እዩ። ናይ ካሜራ ድዩ ዋላ እንታይ እዩ እንድዒ? ናይ ካሜራ ኣይኮን፣ ናይ ካሜራ ኣይኮን እምበር ዳንጋላኻ እየን እዚአን ናይ ካሜራ እዩ። እስከ ትብኡ ነበረ ኣከዳድናኻን ገሌኻን። ኣብቲ ኣከዳድና መን ድዩ ምፅእዎ መስለካ? እዎ። ዋላ ካብቲ ጨጉሪ ትሒዝካ፣ ሃምዛ ዓብዱልቃድር ጨጨፎ ናይ ኮስቲም ናሱ ስለ ዝነበረ እዎ። ገጥ ኣቢሉ ከም ሕዘኒ ገይሩ ሰሪሕዎ ማለት እዩ። ሰፊልካ፣ እዎ። ሰፊለይ። ሕጂ ሃምዛ ዓብደልቃድር በዚ ኣጋጣሚ እዚ ከዓ ናብቲ ምውፃእ ሓጊዝኒ። ከየድነቕክዎ ኣይሓልፍን እየ። እዋ፣ እዋ። ጽቡቕ። እስከ ሚለኑ ኢልና ንዛረብ ካብ ሃለና፣ ኣብዛ ፊልም ኣብ ኣሰራርሓ ብዙሕ ሃልኪ ከም ዝነበራ እዩ ዝንገር። ከምዚ ክትገልጸለይ ዝጸናሕካ እውን ብዙሕ ሃልኪ ነይርዋ እዩ። ንስኻ ከዓ ተዋሳኢ ጥራይ ዘይኮንካ ካብ ኣካየድቲ ኣካላት እውን ናይታ ፊልም ኢኻ ነይርካ እሞ ኣብ ምንታይ ኢኻ ዝያዳ ናትካ ተራ ነይሩ? ጎኒ ጎኒ እቲ ምውሳእ እዚ ክነልዕሎ ዝጸናሕና ኢና። እዋ። ኣብ ምክያድ ናይታ ፊልም ኸ እንታይ እንታይ ተራ ነይሩ ናትካ? እዋ፣ ሕጂ እንታይ ኣብ መስለካ? ምንታይ ከ ዝያዳ ህሊኻትኩም? ዝያዳ ዳህለኸትና ፊልም ትማሊ እያ። እዚ ግን ከም ድመፀና ኣብ ሚለኑ ኸ? ኣብ ሚለኑ? እዋ። ኣነ ሽዑ ኣካየዲ ስራሕ ኣይኮንኩን ነይረ። ኣብ እዋ። ትማሊ እዩ። ምክንያቱ እስያስ ፀጋይ እዋ። ኣብቲ ንእሽተይ ሓወይ ክንዲ ሓሙተይ ምስ ረኣየ እቲ ናተይ ኣሰራርሓ፣ እዋ። ኣነ ነዛ ነብሰይ ቀልዓለም ኣይገብረላን እዩ። እዋ። ኣብቲ ምሕጋዝ ገለ መለ ገለ። ሕጂ ኣብኡ ምስ ረኣየ ንዓይ ኣብቲ ምምሕዳር ገይርኒ ማለት እዩ ኣብ ፊልም ትማሊ። ሕጂ እስያስ ፀጋይ እንታይ ፅብቕቲ ነይራቶ እዋ። ናብዞም ንዓና ናብቶም ክሩ ዘለና ተዋሳእቲ፣ እዋ። እቶም ኮሚቴ ማለት እዩ። እታ ፅሕፍቲ ነፍሲ ወከፍና ይህበና እዩ። እታ ድርሰት ብምልእታ። ብምልኣ። ብምልእታ። ሕጂ ድረሱ ስኻትኩም ክኣብለካ። እንታይ እቲ ምድራስ ሕጂ? እዋ። ንኣብነት ኣብዛ ገዛ ስእሊ እንታይ ይቕመጥ? ሳሎን፣ ዓራት፣ ገለ፣ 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 ገለ። ነቲ ምውሳእ ኣይኮንካን ሕጂ ትርኢ። እዋ። ፕሮፕ እንታይ የድልየካ? እዋ። እዚ ኸዓ ንሕና ነውፅእ። ዝከረኒ ኣነ ዳዊት መስፍን፣ እዋ። ፈቆዶ ፋብሪካታት፣ ፈቆዶ ገዛውቲ እንዳኸድና ኣቑሑት ንእክብ ነርና። እንዳ መረንጊ ዝጠራሙዝ ናይ ቀደም ናይ ኣቺ እዋ። ከይተረፈ ብምሉእ ዝቑሑት ወላቶም ተዋሳእቲ ምሳና ዘለዉ በይንና ጥራሕ ኣይኮናን። ይሕግዙኻ እዮም። ገለ ደምፅእ፣ ክዳን ደምፅእ፣ እዋ። ገለ ደምፅእ። ብጣዕሚ ተሓጋጊዝካ እቲ ግዜ ንዑ ክመስል ስለ ዘለዎ። ስለ ዘለዎ። እዋ። ከምዚ ጌርና ኢና ኣኻኺብና፣ እዛ ዝበልኩኻ ቪላጆ ምስ ረኸብና ከዓ ለይትን ቀትርን ኣብኣ ንስርሕ ነርና። ናይ ለይቲ ስእሊ ተለና እውን ኣብኡ ንስእል ነርና። ንስእል፣ እዋ። ሕጂ እቲ ስራሕ እንታይ ይገብረልና ነይሩ? ይፋኾሰልና ነይሩ። እንዳ ማንም ሰብ ከድናሲ ገልጠምጠም ኣይበልናን። ኣይዋ፣ ኣብኣ ተወዲኣ። ኣብኣ ተወዲኣ። ጽቡቕ። ኣብ ገለገለ ነይራ ናይ ተለንተ ያሲን፣ ወዲ ሻውል ሒዝዋ ዝነበረ፣ እዋ። በዚ ገዛ ማንዳ ከድና ብክልተ መዓልቲ ወዲእና እያ ሳኻ። ተወዲኣ። እዋ። ዳርጋ ዝበዝሕ ስእልታት ኣብቲ እዩ ነይሩ። እንዳ ሰርጌንቲ እያ። እንዳ ሰርጌንቲ፣ እንዳ ጽርሃ። እዋ። እንዳ ፍቱይ። እታ ባር ከማን እታ ንጥቀመላ ኣብታ ቪላጅ እያ። ኣብ ውሽጢ ባር ባር ቱርኮ፣ እዋ። ባር ቱርኮ እያ። ባር ቱርኮ እያ። ዝገርመካ ሰባት፣ ሕጂ ኣብ ምንታይ እቲ ሓይሊ ዝበልካኒ ኮራሳት እንድሕና ኣልዮም ከዓ ካብቲ ገዛውቲ እናኸድና ኢና ነምፅእ ነርና። ካብቲ ገዛውቲ እዋ። መንእሰያት ናይ ቀደም ከመይ ይመስሉ። ሕጂ እቲ ምስ ኣከብኩሎም ኣነ ነቶም ተዋሳእቲ ኮራሳት እዋ። በዓል ኤሬና ናይ ኮስቲም ስለ ዝነበራ እቲ ዘድልዮ ነቲ ኮራስ ይኸድንኦ። ነናይ ቀደም ክመስል ምእንታን። ክመስል፣ እዋ። እዋ፣ ይኸድንኦ። ወላ ማሻሽጣ ሕጂ እዋ። ሃምዛ ዓብደልቃድር ኮስቲም ስለ ዝነበረ ንሱ ኣብቲ ማሻሽጣን ገለመለን ይሕግዘና ነይሩ። ጽቡቕ። እዋ። እስከ ቡሽ ኣብ ታሽሙ ከይወፃና ካብ ንእሽተይ ሓወይ ክንዲ ሓሙተይ ከይወፃና ትውድሓስካዮ ገጸ ባህሪ ኣዝዩ ጨካን ዓማጺ ሽፍታ ኮይንካ ኢኻ ትሰርሕ ዘለኻ። እዋ። ብልክዕ ግዲ ተላቢስካያ ኮይንካ ከዓ ነቶም ተኸታተልቲ ንርእየካ ነበርና ግዲ ናይ ብሓቂ ኮይኑ ይስማዓና እንታ ክንደይ ክጭክን እዩ። ኣነ ምስ ቀረብኩ እያ እዛ ባህርያትካ እዚኣ ፈሊጠ እያ እምበር ሓቂ ዘረባ ዕቱብ ጨካን ኮይንካ ኢኻ ትረኣየኒ ነርካ ሳብ ሰዓት እዚኣ። ሕጂ እስከ ካብ ልክዕ ምምሳል ነቲ ገጸ ባህሪ ቲፋኖስ ልክዕ ኮይንካ ዝመሲልካዮም፣ ከምኡ ከምኡ ዓይነት ጥምቱኻ ኣጋጢምካ ይፈልጥ ዶ? ዝተፈላለዩ ማሕበራዊ ጉዳይ ክኸውን ይኽእል፣ ገለ ክኸውን ይኽእል። እፈልጥ። ብፍላይ ከዓ እዳ ተራእየት ኮላ እንተኮይኑ ከዓ እዋ። እስከ ኣለና ዝታት እፈልጥ። ኣጋጣሚታት። ኣብ ብዙሕ ቦታታት የጓንፈኒ ነይሩ። እዋ። ስጋብ ሰላምታ ዝኣብዩኒ ሰባት ነይሮም። እዋ። ዝገርመካ ሰላም። ኣነ እዋ። ሓንቲ ጓል ማሕበረይ ነይራ ኣስቴር ዝብላ። እዋ። ዝገርመካ ኣነ ሰላም ክብላ ኢለ እየ ከይደ። እዋ። ሰላም ኣይትበለኒ፣ ሰላም ኣይትበለኒ። በጃኻ ኢለካ ሰላም ከይትብለኒ። ኣንቲ በጃኻ ኣነ በያኒ። እሱ ትሪኦ ዝነበርክ ቲፋኖስ እዩ። የጓንፈካ እዩ፣ ብዙሕ እዩ ተጓንፈካ። ዋ፣ ረሲዐ እምበር ብዙሕ፣ ብዙሕ የጓንፈኒ ነይሩ። የጋጥም ነይሩ እዩ። ዋ፣ ስጋዕ ብጎባ ዓይኖም ብክፉእ ገይሮም ዝጥሙትኻ ሳይ ነይሩ። ሕጂ ከምኡ ይመስሎም ነይሩ። ገሊኦም ከዓ ምስ ቀረቡኻ፣ "ዋኣታ ኣብቲ ተዋስኦ ኢኻ እምበር ጨካን ኣብዚ ደኣ ዓላ እንዲኻ ደኣ፣ ዕላሉ እንዲኻ ደኣ ኣብዚ ደኣ" ይብሉኻ። እዋ። ሕጂ እቲ ስነ ጥበብ ካሊእ እዩ፣ እቲ ኣብ ማሕበራዊ ጉዳይ ከዓ ካሊእ ኢኻ ክትከውን ዘለካ። እቲ በቲ ጥበብ ክትመስሎ ክትክእል ኣለካ ነቲ ክሳይ። በቲ ዳይሬክተር ዝሃበካ ናይ ግድን ኢኻ ክትመስል ዘለካ። ጽቡቕ። እስከ እቶም ደይፈልጡኻ እስኳ ከምኡ ክሓስቡ ይኽእሉ እዮም። ናይ ብሓቂ ጨካን ክትመስሎም ትኽእል ኢኻ። ድፈልጡኻ ከ እንታይ ይብሉኻ? ንኣብነት ኣብ ቤተሰብካ ክኸውን ይኽእል እዩ፣ ኣሕዋትካ ገለ እውን ክኸውን ይኽእል፣ ዝኾነ ሰብ ማለት እየ። እቲ ድፈልጠካ ከዋ፣ ኣንታ ከመይ ተቐይርና እዚ? ኣንታ እንታይ ገለ ይብሉ ዶ እስከ ብዛዕባኡ? እዋ፣ ጨካን ይጻረፉ። ስጋብ ዝራጎሙ ኣለዉ። እንታይ ገዲሽካ ናብ ካልእ ክስታይ ደይትሰርሕ? እሞ ንፍቕሪ ደይተዓደለት እዚኣ? እዚኣ ንፍቕሪ ተዓደለትን። ንጭካነ እያ ተዓዲላ ዘላ። ልክዕ። እዋ። ዝገርመካ እዩ፣ የጓንፈኒ እዩ። እስከ ቡሽ፣ ኣብ ፊልም ንእሽተይ ሓወይ ክንዲ ሓሙተይ ብዙሕ ዘይርሳዕ ፍጻመታት ከም ዘለካ ብዙሓት ሰባት ኣዕሊሎምኒ እዮም። እስከ ፍጹም ዘይትርስዖ ፍጻመ ኣላትካ እሞ፣ እንተ ደኣ ፍቓደኛ ኮንካ እስከ ኣዕልለኒ። ራእይ ኢንተርተይንመንት።